ሰላም ንዓኻትኩም ቅዱሳን ዕብራውያን 12 ካብ 1 ክሳብ 3 ኢና ክንርኢ። ናይ እምነትኩም ጀማሪ ናይ እምነትኩም ከዓ ወዳኢ ዝብል ኢና ክንርኢ። እግዚኣብሔር ይመስገን ይኹን። ጎይታ የሱስ ክርስቶስ ናይ እምነትና ጀማሪ እዩ፣ ናይ እምነትና ከዓ ዛዛሚ እዩ። እዛ እምነት ትበሃል ዘላ ዝሃበና ንስ እዩ፣ ዝውዳእ ከዓ ንስ እዩ። ዋላ ሓንቲ ማእከል ዝኣቱ የለን። ብካልእ ኣዘራርባ ዓንተ ወይ ሎም መዓልቲ ኣብ ዝነበረና ኣገልግሎት ዘካፍሎ ዝነበርኩ ገለ ካብኡ እዚ ቅዱሳን ኣብ ሃገረ ሽወደን ዝጅመራ ወይ ድማ ዝስራሓ መካይን ምግዛእ ኣብ ሽወደን ንዘሎ ሰብ ዘዋፅኦ ምክንያት ኣብ መንገድ ድሕሪ ተወሰነ ዓመት ወይ ኣዋርሕ ዝተባላሸው መተር ባዕሎም ክዕርይዎ ስለ ዝኽእሉ እዩ። ንኣብነት ቮልቮ ተወሲድና ብቐሊሉ ኣሽንኳ ኢዶ ና ጋራጅ ከይድካ ከማኻ መኪና ዘለዎ ጎረቤት መፅ ክዕርልካ ይኽእል። ብዙሕ እንደይርድኦም ወይ ድማ ብዘይፍላጥ ዝገብሮ ሰባት ግን ናይ ሃገረ ጀርመን መካይን ገዝኡ እሞ ንዝተባላሸወ ካብ ጀርመን መሳርሒ ክሳዕ ዝመፅእ ግዜ ይበልዕ፣ ምናልባት ውን ከይመፅ ተኽእሎ ኣለዎ። ኣቶ ኣብ ተባላሸወ እዋን ቶም ጀመርቱ መፅኦም ክዕርይዎ ስለ ዘለዎ ቅዱሳን ከምዚ ክብሎም ምሸት ናይ እምነትኩም ናይ ዛሕዝኩማ ዘለኹም እምነት ሕማም ትፍውስ፣ ኣጋን ተውፅእ፣ ሲስተም ትቕይር፣ ናብ በረኸት እትወኩም ካብ ኣምላኽ በረኸት ተምፃልኩም፣ ሰይጣን ትወቃልኩም። እምነት ጀማሪ ኣብ ክርስቶስ የሱስ እዩ። ኣብ መንገዲ ኣብ ኣገልግሎት ኣብ ሓዳር እንዳኸድኩም ከለኹም ናይ ዘይምእማን ስምዒት ተተሰሚዐኩም፣ ተስፋ ዝቆረፅኩም ተጨነቕኩም ኮይኑ እንተተሰሚዐኩም ነቲ ጀማሪ እምነትኩም ለካለ ድውዳእ ከዓ ፕሊስ ዘይምእማን ይደግፍ በልዎ። ዘይምእማን ኣለኒ ሞ ደግፍኒ፣ ያስተኻኽላ፣ የዕርያ በልዎ ይኹም። ሉቃስ 22 ነዚዩ ጴጥሮስ ጴጥሮስ ሰይጣን ከሕኩም እምነትኩም ኣኳሓስ እዩ ነይሩ፣ ኣነ ግን ፀሎት ገይረ ንእምነት ካሓልየያ ዝበሎ። ነዛ እምነት ክሕልዋ፣ ነዛ እምነት ከስተኻኽላ፣ ነዛ እምነት ከበርታዓ ዝኽእል ጀማሪ ኣጥራ እዩ። እዚ እምነት ይረአያ ከመይ ከም ዘላ ከምታ ዝሃብካ እንዲ ሓይላ ፕሊስ እግዚኣብሔር ኣምላኽ ብጎይታ የሱስ ክርስቶስ ስም ደይ ምእማን ይደግፍ ኣልዎ። ኣብ ገሊ ኤራ ክፅልዩ ወይ ከተገልግሉ ከለኹም ነዊሕካ ምሕታት ተላዕለ ካብ ዘይምቕባልኩም ክኸውን ይኽእል። ዘይምእማን ዝስማዓኩም በዚ ኤራ እዚኣስ ብርዲ ብግባእ ኣሚነየ እትብሉ እወ ስም ይፊልት ይሰንሴት ከም ዝበልዎ ዘይምእማን ይደግፍ። እዚ ማቴዎስ 17 ካብ 14 ዘሎ ሰብኣይ ብቐጥታ ወዱና ፈውሲ ጋኒን ክወፃሉ ዝገበረ ጎይታ የሱስ ስገንሖ እንታይ ኢሉ ዘይምእማነ ይደግፍ እዩ ዝበለ። ናይ እምነቱ ጀማሪ እሱ ናይ እምነቱ ወዳኢ እሱ ምኳን ተረድእ ክመስል ቅዱሳን ከም ዝበሉ ስም የሱስ ክርስቶስ እግዚኣብሔር ኣምላኸ ኣብ ዝኾነ ናይ ህወተይ ኤርያ ከም ግቡእ ዘይተኣመንካሉ ነገር ረአይ ሙን ዘይምእማነ ይደግፍ